ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ረቡዕ 20 ጥቅምቲ ምሸት ዝተዳለዉ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ክሳብ ፍጻመ ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ኤርትራውያን ነበርቲ ሃገራት ስካንዲኔቭያን ስዊዘርላንድን ኣብ ህልው ኩነታትን ጥሙር መደባት መኸተን ዘትዮም። ሎሚ ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጹ እንከለዉ፣ ትሽዓተ ድማ ተፋንዮም። ሃገራዊ ትካል ምርምር ሕርሻ ሓልሓለ ልዑል ምህርቲ ዝህቡ ዝራእቲ ንምልላይ ኣተባባዒ ስራሕ ይዓምም ኣሎ። ኣብ ጉዳይ ኣፍጋኒስታን ዝዝቲ ልዕሊ 10 ሃገራት ዝሳተፍኦ ዘለዋ ርክብ ኣብ ሩስያ ይቃናዕ ኣሎ። ኣብ ሶርያ ብዝተፈጸመ ሽበራዊ ምዃኑ ዝተገልጸ መጥቃዕቲ ቦምብ ውሕድ 13 ኣባላት ሰራዊት ተቐቲሎም። ኣብ ህንድን ኔፓልን ብርቱዕ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ልዕሊ 100 ሰባት ሞይቶም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ሽወደን፣ ኣማኻሪ ፕረዚደንት ኣቶ የማነ ገብረኣብ ድማ ኣብ ስዊዘርላንድ ንህልው ኩነታት ሃገርና፣ ዞባናን ዓለምን ዝምልከት ሰሚናራት ኣካይዶም። ካብቲ ቦታ ንዝበጽሓና ጸብጻብ ዳናይት ገብረሂወት ክተቕርቦ እያ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ህልው ፖለቲካዊ ኩነታትን ጥሙር መደባት መኸተን ዞባዊ ምዕባለታትን ከምኡውን ኣብ ሽርክነት ዝተመርኮሰ ዲፕሎማስያዊ ንጥፈታት ምስ ሃገራት ዞባናን ኪንኡን ዘተኮረ ሰፊሕ ህዝባዊ ሰሚናር ብ16 ጥቅምቲ ኣብ ከተማ ስቶክሆልም ሽወደን ኣካይዱ። ኣብዚ ክተት ከም መድረኽ ግድነት ኣብ ትሕቲ ዝብል ቴማ ዝተኻየደን ካብ ሽወደን፣ ዴንማርክን ኖርወይን ዝመጹ ልዕሊ 1000 ኤርትራውያንን ሽወደናውያን መሓዙት ኤርትራን ዝተሳተፍዎ ሰሚናር፣ ሚኒስተር ዑስማን መኸተን ክተትን ንህዝቢ ኤርትራ ሓድሽ ከም ዘይኮነ ብምጥቃስ፣ ነዚ ሎሚ ኣንጻር ኩሉ ተጻብኦታት ብሓድሽ ናዕታ ተበጊሱ ዘሎ እውን ብዓወት ከም እንዛዝሞ ጽኑዕ እምነቱ ገሊጹ። ማዕረ ባህግና ኣይኹን እምበር፣ ኤርትራ ንኹሉ ተጻብኦታት ስዒራ፣ ከም ሃገር ክትቅጽልን ኣብ ሰላምን ርግኣት ዞባናን ምቕሉል እጃማ ከተበርክትን ዝበቕዐት፣ ሳላ ጽኑዕ ሓድነት ህዝባን መሪሕነታን ከምኡውን ሓያል መኸተኣ እዩ ዝበለ ሚኒስተር ዑስማን፣ ኤርትራ ምእንቲ ረብሓኣን ዞባዊ ረብሓን ምስ ጎረባብቲ ህዝብታትን ሃገራትን እትገብሮ ሽርክነታዊ ዝምድናታት ብዝለዓለ ከም እትቕጽሎ ኣነጺሩ። ሚኒስተር ዑስማን ሳልሕ ኣብ መወዳእታ፣ ኣብ ወጻኢ ዝነጥፉ ሃገራውያን ውዳቤታት ካብ ቀንዲ ረቋሒታት ጽንዓት፣ ዓወትን ቀጻልነትን ምዃነን ብምጥቃስ፣ ነዚ ካብ ግዜ ቃልሲ ክሰርሓሉ ዝጸንሓ ሓፋሽ ይንቃሕ፣ ይወደብ፣ ይተዓጠቕ ዝብል ጭርሖ ብምትግባር፣ መሳርዐን ብዝሓየለ ከደንፍዓን ብውህደት ኣድማዒ ስራሕ ክዓያን መድረኽ ዝጠልቦ ተልእኾ ከም ዝኾነ ኣስሚሩሉ። እዚ ከምዚ ኢሉ እንከሎ፣ ኣማኻሪ ፕሬዚደንት ኣቶ የማነ ገብረኣብ ብ17 ጥቅምቲ ኣብ ከተማ ጀኔቭ ንኤርትራውያን ነበርቲ ስዊዘርላንድ ኣብ ዘካየዶ ተመሳሳሊ ሰሚናር፣ ኣብ ህልዊ ፖለቲካዊ፣ ልምዓታዊ፣ ቁጠባዊ፣ ድሕነታዊ፣ ዜናዊ፣ ዲፕሎማስያውን ማሕበራውን መደባት ብመንጽር ዞባውን ዓለማውን ምዕባለታት ዘነጽር ናይ መጻኢ ጉዕዞ መኣዝን ዘትሕዝ ሰፊሕ መግለጺ ሂቡ። ኣቶ የማነ ኣስዒቡ፣ ዓለማዊ ስርዓት ሕጂ እውን እንተኾነ ኣብ ሃገርናን ጎደቦናን ዝጸንሖ ዝንቡዕ ኣጠማምታ ስለ ዘይተዓረየ፣ ነቲ ሳላ ንቕሓትን ሓያል መኸተን ኣህዛብ ሃገራት ቀርኒ ኣፍሪቃ ቅኑዕ ኣንፈት ሒዙ ዝርከብ ጉዕዞ ሰላምን ምምልላእን ንምቕልባስ ይስርሓሉ ከም ዘሎ ብምብራህ፣ ኣብዚ ብዓመጽን ዓለቑን ዝልለ ዓለማዊ ስርዓት ዕዉት ኮይንካ ንኽትወጽእ፣ ወናኒ ሰፊሕን ኣድማዕን ውዳበ ምዃን እቲ እንኮ ምርጫ ስለ ዝኾነ፣ ኩሉ ዜጋ ብንቕሓት ክዋሳእ ከም ዝግባእ ኣስሚሩሉ። ሕቶ ሃገራዊ ድሕነት ርእሲ ኩሎም ሕቶታት ምዃኑ ጠቒሱ ድማ፣ ኤርትራ ሃገራዊ ድሕነታ ኮነ ረብሓኣ ንምሕላው፣ ሕጂ እውን ከም ወትሩ ድልውቲ ምህላዋ፣ ልኡላውነታን ሰላማን ንምውሓስ ድማ ብዝለዓለ ናይ መኸተ መንፈስ ተበጊሳ ከም ዘላ ዝሓበረ ኣቶ የማነ፣ ተራን ኣበርክቶን ኣብ ወጻኢ ዝርከቡ ዜጋታት ብሓፈሻ፣ ሃገራውያን ውዳቤታት ድማ ብፍላይ ኣብ ምድንፋዕ ህዝባዊ ዲፕሎማሲ ኣብሪሁ። ኣብ መወዳእታ ኣቶ የማነ ካብ ተሳተፍቲ ንዝቐረበሉ ሕቶታት ምላሽ ሂቡ። ኣብዚ ድሕሪ ክስተት ለበዳ ኮሮና ቫይረስ ብዓይነቱ ናይ ፈለማ ዝኾነ ሰፊሕ ህዝባዊ ሰሚናር፣ ካብ ቲቺኖ፣ ዙግ፣ ሉዘን፣ ባዝል፣ ኣራው፣ ዙሪክ፣ ሰንጋለን፣ ጀፍ ውዛን፣ ኩር፣ ሶሎቶርን፣ በርን፣ ነሻትል፣ ፍሪቡርግ፣ ሉዛንን ጀኔቭን ዝመጹ ኣማኢት ዜጋታት ተሳቲፎም ነይሮም። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸቢ ማእከላት ዞባ ዓንሰባ ኣብ ዝተገብረ ናይ ላቦራቶሪ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ሓደ ኣብ ከረን ሓደ ድማ ኣብ ሓመልማሎ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ ሓሙሽተ ካብ ዞባ ዓንሰባ፣ ኣርባዕተ ድማ ካብ ዞባ ማእከል፣ ብጠቕላላ ትሽዓተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6780 በጺሑ ኣሎ። 6691 ካብዚኦም ሓውዮም ዝተፋነዉ፣ 45 ብሞት ዝተፈለዩ፣ 44 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 20 ጥቅምቲ 2021። ሃገራዊ ትካል ምርምር ሕርሻ ሓልሓለ መርመራ ካብ ዘካየደሎም ልዕሊ 800 ኣዝርእቲ፣ ድሮ ንኩነታት ክሊማ ሃገርና ዝሰማምዑን ምእኩት ምህርቲ ዝህቡን 45 ኣለልዩ ኣሎ። ብዛዕባ እቲ ዘካየዶ ዘሎ ንጥፈታትን ገስጋሱን ወኪል ኤሪና ዘርኣይ ብርሃነ ዘዳለዎ ትሕዝቶ ኣሎ፣ ሊድያ ተኽለማርያም ከተቕርቦ እያ። ሃገራዊ ትካል ምርምር ሕርሻ ሓልሓለ፣ ደርቅን ሕማማትን ተጻዊሮም ልዑል ምህርቲ ዝህቡ ኣዝርእቲ ንምልላይን ንምብዛሕን ዘካይዶ ዘሎ ንጥፈታት ኣተባባዒ ውጽኢት ይርከቦ ከም ዘሎ ኣብቲ ትካል ዝሰርሑ መንእሰያት ተመራመርቲ ሓቢሮም። ኣብ ምርምር ኣካል ዝነጥፍ መንእሰይ ተስፉ ኢሳቕ፣ መርመራ ካብ ዝተኻየደሎም ልዕሊ 800 ኣዝርእቲ፣ ድሮ ንኩነታት ክሊማ ሃገርና ዝሰማምዑን ምእኩት ምህርቲ ዝህቡን 45 ተለልዮም ናብ ሓረስቶት ከም ዝተዘርግሑ ኣፍሊጡ። እቶም ኣዝርእቲ ንባኒ፣ ፓስታን ካልእን ዘገልግል 16 ዓይነታት ስርናይ፣ 10 ዓይነታት መሸላ፣ ሽዱሽተ ዓይነታት ብልቱግ፣ ሸውዓተ ዓይነታት ስገም፣ ሰለስተ ዓይነታት ዕፉን፣ ክልተ ዓይነታት ጥረታትን ሓደ ዓይነት ናይ ቅብእ ዘርእን ምዃኖም ዝጠቐሰ መንእሰይ ኢሳቕ፣ ኣብቲ ትካል ዘሎ ሕጽረት ማይ ዝፍትሓሉ ኩነታት ክናደ ኣዘኻኺሩ። ካብቲ ዕዉት ስራሓቱ ንኣብነት ኣብ ስርናይ ክሳብ 16 ዝኾኑ ምሩጻት ኣዝርእቲ ንሓረስቶት ዘርጊሑ ኣሎ። ኣብ መሸላ 10፣ ኣብ ስገም ሸውዓተ፣ ኣብ ብልቱግ ሽዱሽተ፣ ኣብ ጥረታት ክልተ፣ ዕፉን ሰለስተ፣ ከምኡ ናይ ቅብኣ ዘራእቲ ከኣ ሓደ ናብ ሓረስቶት ዘርጊሑ። እዞም ተዘርጊሖም ዘለዉ ኣዝርእቲ እውን ኣብ ግራት ሓረስቶት እንድሕር ከይድካ ርኢኻዮም ዳርጋ ብዙሕ ሸፈነ ኣለዎም። ኣብ ምርምር ናይ ቅብኣ ኣዝርእትን ዕፉንን እትነጥፍ መንእሰይ ልዋም እዮብ ብወገና፣ በብዓመቱ ብዝካየድ ምርምራዊ ስርሓት ኣብ 26 ዓሌታት ዕፉንን ኣብ ሓሙሽተ ዓሌታት ናይ ቅብኣ ኣዝርእትን ብዝተገብረ ምርምር፣ ደርቅን ሕማማትን ዝጻወሩ ሰለስተ ዓሌታት ዕፉንን ክልተ ዓይነታት ኣድርን ተለልዮም ንሓረስቶት ኣብ ምዕዳልን ኣብ ምብዛሕን ከም ዝርከቡ ገሊጻ። 26 ዝኣክል ናይ ፈተነ ዓሌታት ነይሩና። ካብዚኣቶም ሰለስተ ብኹሉ መለክዒታቶም ብቑዓት እዮም። ንሓረስቶት ሂብና ጽቡቕ እቶትን ክረኽብሎም ይኽእሉ እዮም ካብ ዝበልናዮም ማለት እዩ። ሰለስተ ኣውጺእና ኣለና። ኣብቲ ናይ ዓሚ ካብ ዝተገብረ ክሳብ ክልተ ኩንታልን ፈረቓን ዝኣክል ዘርኢ ኢና ንሓረስቶት ዓዲልና። ሎሚ ዓመት እውን ነዚ ዝተዓዘብኩሞ ኣፍሪና ንሓረስቶት ክንዕድል ኢና። ብፍላይ ታማራ ዝተባህለ ካብ ኣየርላንድ ዝመጸ ናይ ቅብኢ ኣድሪ ብመስኖኣዊ ኣገባብ እንተለሚዑ ካብ ሄክታር ካብ 18 ክሳብ 21 ኩንታል ክህብ ከም ዝኽእል ብግብራዊ ስራሕ ከም ዝተረጋገጸ ብተወሳኺ ኣረዲኣ። 2018 እያ ናብዚ ዓዲ ተጀሚራ፣ ተፈቲና እውን ዝበለጸት እያ። ወላ ኣብ እቶታ እንድሕር ደኣ ኣብ ዘይቲ ርኢናያ ከኣኒ ተፈቲና እያ። ሓደ ኣብ ልዕሊ ሰለስተ ክትበና ትኽእል እያ ማለት እዩ። ኣብ ምርምር ጥረታት እውን ብዘይካቶም ኣቐዲሞም ምርምራዊ ስርሓት ተኻይድሎም ናብ ሓረስቶት ዝተዘርግሑ ክልተ ዓይነታት፣ ኣብዚ እዋን እዚ ኣብ ልዕሊ ሰለስተ ዓይነታት ባልዶንጋ፣ ክልተ ዓይነታት ዓተር፣ ክልተ ዓይነታት ሰበረን ሰለስተ ዓይነታት ፋጆልን ምርምር ይግበር ከም ዘሎ ኣብ ምክትታል ጥረታት ዝነጥፍ መንእሰይ መሓሪ ገብረዝጋብሄር ሓቢሩ። ሓደሽቲ ዓይነት ጥረታት ምስቲ ናይ ሃገርና ክሊማታት ከመይ ተሰማሚዑ ወይ ኣየናይ ዓይነት እዩ ዝበለጸ ንሓረስቶት ክወሃብ ዘለዎ ብምባል ኣብቲ ስርሓት ንነጥፍ ኣለና ማለት እዩ። ሃገራዊ ትካል ምርምር ሕርሻ ሓልሓለ ዛጊት ኣብ 800 ኣእካል፣ ጥረታትን ናይ ቅብኣ ኣዝርእትን ምርምር ከም ዘካየደ ሰነዳቱ የነጽር። ዜናታት ውሽጢ ሃገር ኢኹም ትከታተሉ ዘለኹም። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ነበርቲ ንኡስ ዞባ ሓጋዝ ኣብ ከባቢኦም ዝርከብ ጸጋታት ማሕበራዊ ኣገልግሎታት ብግቡእ ክጥቀምሉ ምእንቲ ብዕቱብ ክስራሕ ኣዘኻኺሩ። ኣምባሳደር ዓብደላ ነዚ ዝገለጸ ብ17 ጥቅምቲ ብሓለፍቲ ዝተፈላለያ ኣካላት'ቲ ዞባ ተሰንዩ ኣብ ምምሕዳራት ከባቢ ሸበቕ፣ ዓዲ ኣረይ፣ ኣሽራን ዓዲ ዑመርን ዝርከባ ትካላት ትምህርቲ፣ ጥዕናን ማይን ብምብጻሕ ዘለዎ ኩነታትን ሕጽረታትን ድሕሪ ምዕዛብ እዩ። ነበርቲ ኣብ ጽገናን ምምላእ ሕጽረታትን ናይተን ትካላት እጃሞም ክገብሩ ዘዘኻኸረ ኣምባሳደር ዓብደላ ሙሳ፣ ኣብ ምምሕዳር ከባቢ ዓዲ ዑመር ዕድል ትምህርቲ ዝሓለፎም ህጻናት ኣገልግሎት ትምህርቲ ዝረኽብሉ ባይታ ክጣጣሕ ኣዘኻኺሩ። ነበርቲ ኣብ ዝሃብዎ ሓበሬታ፣ ኩነታት ዝራእቲ ኣብ ምምሕዳር ከባቢ ዓዲ ዑመርን ገለ ክፋላት ሸበቕን ዓዲ ኣረይን ደሓን እኳ እንተኾነ፣ ኣብቲ ካልእ ከባቢታት ግን ከምቲ ዝድለ ከም ዘይኮነ ብምብራህ፣ ኣብ ደንበ ዓዲ ጸጋይ ክትስራሕ ዝተወጠነት ዲጋ ክትቀላጠፍን ፕሮጀክት ማይ ሽተል ዝዕረየሉን ኩነታት ክፍጠርን ተላብዮም። ኣመሓዳሪ ዞባ ዓንሰባ ኣምባሳደር ዓብዱላ ሙሳ ኣብ መወዳእታ፣ ነበርቲ ነቲ በብእዋኑ ዝተዋደደሎምን ዝዋደደሎም ዘሎን ትካላት ማሕበራዊ ኣገልግሎታት ቀጻልነቱ ንምውሓስ ዘድሊ ክትትል ክገብሩሉን ብጽሬት ክሕዝዎን ጸዊዑ። ኤርትራውያን ነበርቲ ጀርመን በብውዳቤታቶም ከምኡ እውን ብስድራ ቤትን ብውልቅን 52,307 ዩሮ ንምስሳን ማዕከን ሕድሪ ሰማእታትን ምጥዋር ስድራ ስውኣትን ኣበርኪቶም። ብመልክዕ ዜናዊ ጸብጻብ ንዝተዳለወ ትሕዝቶ ዮናስ ኣብርሃም ከቕርቦ እዩ። ብመሰረት ካብ ኤምባሲ ኤርትራ ዝበጽሓና ሓበሬታ፣ ማሕበረሰብ ሃማደን ከተማ ጊሰን 600 ዩሮ፣ ሃገራዊ ሽማግለ ሙኒክ 6,600 ዩሮ፣ ማሕበረ ኮም ከተማ ሮይትሊንገንን ከባቢኣን 1,200 ዩሮ፣ ጉጅለ ስፖርት ኣዳል ቆላሕታ ከተማ ኤስሊንገን ሽቱትጋርድ 1,220 ዩሮ፣ ባህሊ ሓንዳይ ከተማ ጊሰን 1,200 ዩሮ፣ ማሕበረ ኮም ከተማ ሲገን 1,080 ዩሮ፣ ተቐማጦ ከተማ በርሊን ድማ 3,000 ዩሮ ንምጥዋር ስድራ ስውኣት ወፍዮም። ብዘይካዚ ኣቶ ስዩም ወልደማርያምን ዓወት ስዩምን 600 ዩሮ፣ ስድራ ቤት ኣቶ በርሀ ዮሃንስ ምስ ወይዘሮ ልኡላ ስዩም 600 ዩሮ፣ ስድራ ቤት ኣቶ ተስፋይ መስፍን ካብ ከተማ መንሃይም 600 ዩሮ፣ ብስራት ናዝሬትን ዳንኤልን ተስፋይ 450 ዩሮ፣ ኣቶ ተኽለኣብ ሳህለ ምስ ወይዘሮ ጽገወይኒ ጸጋይ 587 ዩሮ፣ ኣቶ ናይዝጊ ገብረ እንድርያስ ምስ ወይዘሮ ግደይ ተስፋይ 600 ዩሮ፣ ዮሃናን ናኦድን ፍጹም መብራህቱ 120 ዩሮ፣ ኣልጋነሽ ቴድሮስ 590 ዩሮ፣ ኣቶ ተስፋልደት ገብረሂወት 600 ዩሮ፣ ከምኡውን ኣመተ ሃይለ ሓድጉ ካብ ኦስትርያ 300 ዩሮ ንተመሳሳሊ ዕላማ ኣበርኪቶም። እዚ ከምዚ ኢሉ እንከሎ፣ ሃገራዊ ሽማግለ መንሃይምን ከባቢኣን 3,130 ዩሮ፣ ሃገራዊ ሽማግለ ቩበርታይል 2,500 ዩሮ፣ ሃገራዊ ሽማግለን ተቐማጦን ከተማ ዱዘልዶርፍን ከባቢኣን 2,500 ዩሮ፣ ህጻናት ፍረ ጽንዓት 325 ዩሮ፣ ማሕበረ ኮም ከተማ ቪስባደን 1,260፣ ማሕበር ኤርትራውያን ከተማ ቱቢንገን 2,800 ዩሮ፣ ተቐማጦ ኦስትርያ 1,860 ዩሮ፣ ተቐማጦ ከተማ ሃምበርግን ከባቢኣን 1,530 ዩሮ፣ ተቐማጦ ከተማ ካስልን ከባቢኣን 1,048 ዩሮ፣ ተቐማጦ ከተማ ከለንን ከባቢኣን 5,396 ዩሮ፣ ተቐማጦ ፍራንክፈርት 7,000 ዩሮ፣ ነበርቲ ወረዳ ኦፈንባኽ 1,555 ዩሮ፣ ጉጅለ ህግደፍ ከተማ ፍራንክፈርት 1,000 ዩሮ፣ ከምኡውን ጉጅለ ሰማእታት ከተማ ቤለፈልድን ከባቢኣን 455 ዩሮ ንመሰሰኒ ማዕከን ሕድሪ ሰማእታት ኣታዊ ከም ዝገበሩ እቲ ዝበጽሓና ሓበሬታ ኣፍሊጡ። ኣብ ንኡስ ዞባ ዓሰብ ክካየድ ዝቐነየ ብሃማተአ ዝተወደበ ልዕሊ 200 መንእሰያት ዝተሳተፍዎን ሓያል ናይ ተወዳዳርነትን መሃዝነትን መንፈስ ዝተንጸባረቖን ቅነ መንእሰያት ብ15 ጥቅምቲ ተዛዚሙ። እቲ ብስፖርታዊ፣ ትምህርታውን ባህላውን ውድድራት፣ ሰሚናራትን መደባት ምግራብን ንክልተ ሰሙን ዝቐጸለ ቅነ፣ ኣካል ናይቲ ዓመታዊ ብደረጃ ዞባን ንኡስ ዞባን ክውደብ ዝጸንሐ ፈስቲቫላት መንእሰያትን ተምሃሮን ኮይኑ፣ መንእሰያት ዝንባለኦም ከለልዩ፣ ከምኡውን መንፈስ ተወዳዳርነትን መሃዝነትን ንኸማዕብሉ ዝዓለመ እዩ። ሓላፊ ቤት ጽሕፈት ሃማተ ኣብ ንኡስ ዞባ ዓሰብ መንእሰይ ዓሊ ኣሕመድ ሓዩ ኣብ ዘቕረቦ ጸብጻብ፣ ኣካላት መንግስትን ግንባርን ብሓፈሻ፣ ምምሕዳር ከተማ ዓሰብ፣ ቤት ጽሕፈት ኮሚሽን ስፖርትን ኣብያተ ትምህርትን ድማ ብፍላይ ንዝገበርዎ ኣበርክቶ ሞጊሱ። ሃማተአ ውዳቤታቱ ናብ ኩሉ ቀጸላታት ብምዝርጋሕ፣ ኩለንትናዊ ብቕዓት መንእሰያት ንምዕባይ ዝተፈላለየ ንጥፈታት ከሰላስል ምጽንሑ ዝገለጸ ሓላፊ ጨንፈር ሃማተአ ዞባ ደቡባዊ ቀይሕ ባሕሪ መንእሰይ ዑስማን ዓብደልቃድር፣ ብዝለዓለ ከም ዝቕጽል ኣረጋጊጹ። ኣብ መወዳእታ፣ ብመልክዕ ውድድር ኣብ ዝተኻየደ ንጥፈታት ዝተዓወቱ፣ ካብ ኢድ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንጣይን ካልኦት ሓለፍትን ሽልማት ተቐቢሎም። ኣባል ሚኒስትሪ ጉዳያት ወጻኢ ገዲም ተጋዳላይ በርሀ ነጸረኣብ መሓሪ ሲላ፣ ሎሚ 20 ጥቅምቲ ኣብ መበል 69 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ጥሪ 1975 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ በርሀ ነጸረኣብ፣ ቅድሚ ናጽነት ኣብ ተዋጋኢ ሰራዊት፣ ከምኡ እውን ኣሃዱታት ቁጠባ፣ መራኸቢታትን ወተሃደራዊ ስለያን፣ ድሕሪ ናጽነት ድማ ኣብ ሚኒስትሪ ጉዳያት ወጻኢ ተመዲቡ፣ ኣብ ውሽጢ ሃገርን ወጻእን ብዝተፈላለየ ጽፍሒ መዝነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ገዲም ተጋዳላይ በርሀ ነጸረኣብ ሲላ በዓል ሓዳርን ኣቦ ክልተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 20 ጥቅምቲ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ጉዳያት ወጻኢ ብመስዋእቲ ገዲም ኣባሉ ተጋዳላይ በርሀ ነጸረኣብ መሓሪ ሲላ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ሃገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ኣብ ጉዳይ ኣፍጋኒስታን ዝዝቲ ልዕሊ 10 ሃገራት ዝሳተፍኦ ዘለዋ ርክብ ኣብ ሩስያ ይቃናዕ ኣሎ። እዚ ወከልቲ ጣሊባን እውን ዝሳተፍዎ ዘለዉ ኣህጉራዊ ርክብ፣ ብቐንዱ ኣብ ኣፍጋኒስታን ተኸሲቱ ዘሎ ሰብኣዊ ቅልውላው ንምግታእ፣ ከምኡ እውን ኣብታ ሃገር ጸንባሪ መንግስቲ ንምቋም ዝዓለመ ምዃኑ ሰብ መዚ ሩስያ ሓቢሮም። እቲ ርክብ ጣሊባን ኣብ ዝሓለፈ ወርሒ ነሓሰ ንኣፍጋኒስታን ከመሓድር ካብ ዝጅምር ንደሓር ካብ እትሳተፎም ዋዕላታት ዝዓበየን ጸላውን ምዃኑ ይጥቀስ። ጣሊባን ዝሓለፈ ቀረባ መዓልታት ኣብ ቀጠርን ቱርክን ኣብ ዝተኻየደ ርክባት ተሳቲፋ ምንባሩ ጸብጻባት የረድኡ። ን20 ዓመታት ኣብ ኣፍጋኒስታን ዝተኻየደ ግዳማዊ ወተሃደራዊ ምትእትታው ኣብታ ሃገር ከቢድ ጸጥታውን ማሕበራዊ ቁጠባውን ጸገማት ኣስዒቡ ከም ዘሎ ይግለጽ። ሎሚ 20 ጥቅምቲ ኣብ ሶርያ ብዝተፈጸመ ሽበራዊ ምዃኑ ዝተገልጸ መጥቃዕቲ ቦምብ ብውሕዱ 13 ኣባላት ሰራዊት ከም ዝተቐትሉ ማዕከናት ዜና ኣቃሊሐን። ብሰንኪ እቲ ሰራዊት ጽዒና ኣብ ዝነበረት መኪና ነታጒ ብምጽዋድ ዝተፈጸመ መጥቃዕቲ ሓያሎ ከም ዝቖሰሉ ሰብ መዚ እታ ሃገር ኣፍሊጦም። ሓላፍነት ናይዚ ኣብ ርእሰ ከተማ ደማስቆ ዝተኻየደ መጥቃዕቲ ዝወሰደ ኣካል ዛጊት የለን። እዚ ሓድሽ መጥቃዕቲ ድሕሪ እቲ ኣብ 2017 ኣብ ከተማ ዝተፈጸመን ህይወት 30 ሰባት ዝቐዘፈን መጥቃዕቲ ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ኣብ ሶርያ ግዳማዊ ምትእትታው ብዝጠንቁ ካብ 2011 ዝቕጽል ዘሎ ጸጥታውን ወተሃደራውን ቅልውላው ልዕሊ 350,000 ሰባት ከም ዝተቐትሉ ጸብጻባት ውድብ ሕቡራት ሃገራት ይጠቕሱ። ኣብ ህንድን ኔፓልን ንመዓልታት ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ልዕሊ 100 ሰባት ከም ዝሞቱ ንሰብ መዚ እተን ሃገራት ብምጥቃስ ማዕከናት ዜና ኣቃሊሐን። በቲ ሓደጋ ሓያሎ ካልኦት ደሃዮም ዝጠፍኡ ከም ዝተገልጹ እቶም ሰብ መዚ፣ ቁጽሪ ግዳያት ክዛይድ ከም ዝኽእል ኣሚቶም ኣለዉ። ብዘይካቲ ተፈጥራዊ ሓደጋ ኣብ ልዕሊ ኣባይትን ጽርግያታትን ካልእ ትሕተ ቅርጽን ዕንወት ከም ዝወረደ ተሓቢሩ። ኣብ ህንዲ እቲ ብርቱዕ ዝናብ ዝዓብለሎ ኩነታት ኣየር ንዝመጽእ መዓልታት ክቕጽል ምዃኑ ዝእምት ትንቢት ኩነታት ኣየር ስለ ዘሎ፣ ኩሉ መዳያዊ ክሳራታት ከይውስኽ ከም ዘስግእ'ዩ ዝግለጽ ዘሎ። መንግስቲ ህንዲ ትምህርታዊ፣ ሃይማኖታውን ካልእ ናይ በጻሕቲ ንጥፈታትን ንግዚኡ ተቋሪጹ ክጸንሕ ኣዚዙ ኣሎ። ደቡብ ኮርያ ብውሽጣዊ ዓቕማ ዘማዕበለታ ኣብ መጽናዕታዊ መዳይ እትነጥፍ ሳተላይት ጽባሕ 21 ጥቅምቲ ናብ ህዋ ከም እትውንጭፍ ኣፍሊጣ። እዛ ናይ ፈለማ ምዃና ዝንገረላ ዘሎ ሳተላይት ኣብ ምግታእ ተፈጥራዊ ሓደጋታት እወታዊ ተራ ክትጻወት ዝኽእል መጽናዕቲ ክተካይድ ትጽቢት ይግበር። እቲ ስጉምቲ ደቡብ ኮርያ ኣብ ጠፈራዊ ምርምር ንእተካይዶ ንጥፈታት በሪ ክኸፍተላ ከም ዝኽእል ተኣሚቱ ኣሎ። ደቡብ ኮርያ ኣብ 2013 መንኮርኮር ናብ ህዋ ንምውንጫፍ ዘካየደቶ ፈተነ ከም ዘይተዓወተ ጸብጻባት የረድኡ። ኣብ ሰፊሕ ከባቢታት ሪፓብሊክ ደቡብ ሱዳን ንመዓልታት ብዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ልዕሊ 700,000 ሰባት ብኣሉታ ተጸልዮም ከም ዘለዉ ተቓሊሑ። እቲ ባህርያዊ ሓደጋ ድሕሪ 1962 ኣብቲ ሃገር ካብ ዝተኸስተ ተመሳሳሊ ባህርያዊ ሓደጋታት እቲ ዝኸፍአ ምዃኑ እዮም ጸብጻባት ሕቡራት ሃገራት ዝገልጹ ዘለዉ። በቲ ባህርያዊ ክስተት ሓያሎ ኣባይቲ፣ ሰፊሕ ናይ ሕርሻ መሬትን ካልእ ትሕተ ቅርጽን ብምዕናዉ ዓሰርተታት ኣሽሓት ብዘይ መጽለሊ ከም ዝተረፉ ዝጠቐሱ እቶም ጸብጻባት፣ ሓያሎ በቲ ዕልቕልቕ ተኸርዲኖም ከም ዘለዉ ኣረዲኦም። እቲ ሕማቕ ኩነታት ኣብ ሪፓብሊክ ደቡብ ሱዳን ሕጽረት መግቢ ብምስዓብ ንቁጽሪ ተጸበይቲ ረድኤት ከዛይዶ ተሰጊኡ ኣሎ። እቲ ብርቱዕ ዝናብ ንዝመጽእ ሳምንታት ክቕጽል ከም ዝኽእል ዝእምት ትንቢታት ኩነታት ኣየር ብምህላው፣ መጠን ዝስዕብ ኩሉ መዳያዊ ክሳራታት ክውስኽ ከም ዝኽእል ይእመት ኣሎ። ሰሜን ኮርያ ትማሊ 19 ጥቅምቲ ዘካየደቶ ፈተነ ካብ ሳብ ማሪን ዝውንጨፍ ባለስቲካዊ ሚሳይል ምዃኑ ኣፍሊጣ። ወግዓዊት መደበር ቴሌቪዥን እታ ሃገር ኣብ ዘቃልሓቶ ዜናዊ ጸብጻብ፣ እቲ ዕዉት ፈተነ ዝተኻየደሉ ሚሳይል ካብቲ ኣቐዲማ ዘማዕበለቶ ተመሳሳሊ ሚሳይላት ዝተፈልየን ዝቐልጠፈን ምዃኑ ሓቢራ። እዚ ሓድሽ ፈተነ ናብ ወሰናስን ማያዊ ግዝኣት ጃፓን ከም እተኻየደ እዮም ሰበ ስልጣን ደቡብ ኮርያን ጃፓንን ዝሕብሩ ዘለዉ። ደቡብ ኮርያን ጃፓንን እቲ ስጉምቲ ንኩነታት ሓውሲ ደሴት ኮርያ ዘጋድድ እዩ ብምባል ክኹንንኦ እንከለዋ፣ ቻይና ድማ ኩሎም ወገናት ተኹታኺ ስጉምቲ ካብ ምውሳድ ተሓይቦም ፍልልያቶም ብዘተ ክፈትሑ እያ ጸዊዓ። ሰሜን ኮርያ ኣብ ልዕሊኣ ጸኒዑ ዘሎ እገዳ ክሳብ ዘይተላዕለ በቲ ሓደ፣ ኣሜሪካን ደቡብ ኮርያን ኣብ ወሰናስን ዶባታ ዘካይዶ ሓበራዊ ወተሃደራዊ ልምምድ ከየቋረጸ ድማ በቲ ካልእ፣ እተካይዶ ፈተነታት ኣዕነውቲ ኣጽዋር ክትቅጽሎ ምዃና እያ ትሕብር። ናይ ሰዓት ዜናዊ መሰናዶና ቅድሚ ምዝዛምና ኣርእስተ ዜና ክንደግም። ኤርትራውያን ነበርቲ ሃገራት ስካንዲኔቭያን ስዊዘርላንድን ኣብ ህልዊ ኩነታትን ጥሙር መደባት መኸተን ዘትዮም። ሎሚ ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ትሽዓተ ድማ ተፋንዮም። ሃገራዊ ትካል ምርምር ሕርሻ ሓልሓለ ልዑል ምህርቲ ዝህቡ ዝራእቲ ንምልላይ ኣተባባዒ ስራሕ ይዓምም ኣሎ። ኣብ ጉዳይ ኣፍጋኒስታን ዝዝቲ ልዕሊ 10 ሃገራት ዝሳተፍኦ ዘለዋ ርክብ ኣብ ሩስያ ይቃናዕ ኣሎ። ኣብ ሶርያ ብዝተፈጸመ ሽበራዊ ምዃኑ ዝተገልጸ መጥቃዕቲ ቦምብ ውሕዱ 13 ኣባላት ሰራዊት ተቐቲሎም። ኣብ ህንድን ኔፓልን ብርቱዕ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ልዕሊ 100 ሰባት ሞይቶም። ናይ ሰዓት ሓፈሻዊ ዜናዊ መሰናዶና ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብሩኽ ምሸት።